ኢየሱስ ክርስቶስ ሕያው ኢየሱስ ክርስቶስ ትማልን ሎምን ንዘላለም ንስያ ይልወጥኒ ክብርና አምላክ ይሁን ኩነታት ንስኻ ከም ዝመደብካዮም ወይም ኩካ ፕላን ከም ዝገበርካዮም ይኹኑ ዝኸዱ እግዚአብሔር ኣብ ሰማይ ዘሎ አምላክ ከም ዝደለዮም ዝኾኑ እዚ ናሓልፎ ዘለና ኩነታት ከም ክኸውን ተጸበየ ወላ ሓደ ሰብ የለን ግን ኮይኑሎ አምላክ ግና ኣብ ዝፋኑሎ ከንርስዕ ከምቲ ንሕና ዝሓሰብናዮ ከምቲ ንሕና ዝደለናዮ ከምቲ ናትና ኩነታት ኣይኹን እምበር እግዚአብሔር ግና ዝገብሮ ዝፈልጥ አምላክ ዘጋጋ አምላክ እሞ ብኡ ክንእመን ይግባአናዮ ቅድምና መልእክተይ ምእታዊ ሓንቲ ሓፃር ነገር ክዛረብ ይደሊ ሓደ እዚ ሕማም ባዕሉ ከም ዘይ ጠፍአ ገና ከም ዘሎ እንረስዕ ስለዚ ክንጥንቀቅ ከም ዘለና ዮምቶም መንግስቲ ዝነግሩና ዘሎ ክንጥንቀቅ ኣለና አምላክ ባረኽ ሓንቲ ቃል ግና ክዛረብ ይደሊ ቀዲመ ፍርሃት ትበሃል ቃል ኣላ እታ ፍርሃት ክልተ ጨንፈር ኣለዋ እታ ሓንቲ ክትጥንቀቅ ትገብረካ ነቲ ዝመጽእ ዘሎ ኩነታት ትርኢ እሞ ክትጥንቀቅ ትገብረካ ንኣብነት ጳውሎስ ኣብ ደማስቆ ቀትሎ ደልዮም መዓጾ እንዳሃለዉ ከለዉ እቶም ደቀ መዛሙርቲ ግና እንታይ ገይሮም ብኸፈር ገይሮም ኣውረድዎ ይብለና ንምንታይ እዚ ከይመውት ስለ ዝፈርሑ እዩ እንታይ ግና ተጠቂሞም ጥበብ ተጠቂሞም ማለት እዩ ዓዲምካ ክምኸውን ዘሎ ክመጽእ ዘሎ ነገር ምፍላጥ ብጣዕሚ ይጠቅመካ ማለት እዩ ስለዚ ጥንቀቅ ኢየሱስ ክርስቶስ ኣብ ቤተ መቅደስ እናመሃረ ከሎ ቀትሎ ደለዮ እሞ እቲ ሓበእ ዝብለና ቃል ኣሎ ዝገርም እዩ ዋ ኢየሱስ ዝኣክል ዳ ክትብል ትኽእል ኢኻ ግን ኢየሱስ እቲ ሰብ ግና እቲ ሰብ ክገብሮ ዘሎ ክጥቀም ነይርዎ እሞ ጥበብ እዩ እቲ ሓደ ፍርሃት ነጋቲቭ ፍርሃት የጃጀወካ እዩ መሳርሒ ሰይጣን እዩ ንሱ ከጥፋኣካ እዩ ከምዘይ ትነብር ገብረካ እዩ እቲ ዓላምኡ ክትሰዓር ይገብረካ እዩ እቲ ሓደ ፍርሃት ግና እንታይ ክጥንቀቅ ዝገብረካ ስለዚ ንሕና ግን ምጥንቃቅ ኣድላይ ምዃኑ ጥራሕ ክዛረብ ፈቱ ሶሪ ጎረሮይ ገና ፀገም ስለ ዘለዎ ዳክሰት እንታይ ሽማይ ተሓዘለ እዩ ስለዚ ምጥንቃቅ ኣገዳሲ ጉዳይ እዩ ምፍራሕ ምጅጃው ግን እንታይ እዩ መሳርሒ ሰይጣን እዩ ብኢየሱስ ክርስቶስም ካባና ይርሓቅ ምክንያቱ ኣብ መወዳእታ እንታይ ገብረናይ ማለት እዩ ተንበርከክቲ ናቱ ናይቲ መሳርሒ እዩ ክገብረናይ ማለት ስለዚ ንጠንቀቅ እዚ ሓድሪ ክብል ደሊ እግዚአብሔር አምላክ መስገን ጽቡቕ ነገር ትገብሩ ስለ ዘለኹም ኩላኻትኩም ንኣምላኽ ይመስግን ኣብቲ ቃል ኩላኻትኩም ተጊኹም ኣለኹም ኣብቲ ጸሎት ተጊኹም ኣለኹም ኣብ ነገር እዩ ንዓይ እውን ብዙሕ ስለ ጽለይለ ዘለኹም የመስገን አምላክ ባረኽ ሎሚ ግና እንደገና ኣብታ ገዲፍናያ ዝነበርና ዝጀመርናያ ጥቕሲ መልእክቲ ሐዋርያ ጴጥሮስ ከላይ ምዕራፍ ቀዳማይ መልእክቲ ከላይ ምዕራፍ ቁጥሪ 5 ዘላ ንመለስ እንታይ ኣትብልሳ ቀዳማይቲ መልእክቲ ምዕራፍ 2 ቁጥሪ 5 ካብ 4 ጀሚረ ከምብባየ እንታይ ኣትብል ናብቲ ብሰብ ንዑቕ በአምላክ ግና ሕሩይን ክቡር ንዝኾነ ህያውምኒ እናቀረብኩም ንስኻትኩምን ከም ህያዋን ኣማን ኮንኩም ነቲ ብኢየሱስ ክርስቶስ አምላክ ቅቡል ዝኾነ መንፈሳዊ መስዋዕት ኣቅርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ዝብል ኣለዋ ንጸልይ እግዚአብሔር አምላክ ንቃልካ ተረከቦ ቃልካ የስልጥ እግዚአብሔር አቦዬ 133 የፍሪ እግዚአብሔር አቦዬ በቃልካ ወአምላኬ እንሆ ክንግዛ ረዳና ቃልካ ሐቅ ምዃኑ ክንኣምኖ ኣብ ውሽጥናኻ እግዚአብሔር አምላኬ ክስወጥ እግዚአብሔር አምላኬ ክገዛአና ይጸልይ ኣለሁ ኢየሱስ ክርስቶስ ስም ቃልካ ኣባና ይንበር ንቃልካ ባረኸልና ብስም ኢየሱስ ክርስቶስ አሜን ኣብኡ እንተዳ ከይና እንታይ ዝብል ዘሎ ናብቲ ህያውን
نبت هياو أمني إن أقربكم يبل رابع قطري هياوان أمان كونوا يولنا إن أقربكم كونوا نمنتاي نقدس كنا تخون منفسها بيت كتهنت ويكات هانتو زبل قال الله ملكت بيتروس قدامه ملكت بيتروس انت دا رينا يا امعراف حدا كب حدا ساعه 12 زلو ملكوتاو مستير املاخ بزعبات نزل عالم حساب እግዚአብሔር املاخ نعنا انت مهانو يردانا እግዚአብሔር بزعبانا انت يحاسبكم زلو كم مدحنا جميرو اتي اب سمايات تميطلنا زلو بركت نحنا خردو حجي زي نخل اتي ناي مدحان تسفا بيسوع ክርስቶስ نسو كفصم كله እታት ኩሉ ይዘርየና ካብ ቀዳማይ ምዕራፍ ቁጥር 1 ክሳዕ 12 ካብ 13 ጀሚሩ ግና ክሳዕ መወዳታ ግበሩ ኩኑ ዝብል ትእዛዝ ኩሉ ስለዚ ኣብ ምዕራፍ 2 ቁጥር 5 4 ስለ ዘለና እንታይ ብለናሎ ቅረቡ ኩኑ ተሃነጹ ዝብል ቃል ኢና ንርኢ ዘለና አሬዶ اوكي امباري كمي غيرنا نخون نزل حتو كمل سدا خوينا ناو انتي ناغبركم نقربكم يبلنا الله هياون مخان انتي نمتي ادلي هياو مالت كنتي مالتيو بامن تمسللو مخنيات نمتايو كمታት እንዳበልና ቅድም ሕጂ ተዛሪብና ኣለና ብዙ ሕጂ ክዛረበሉ አይደለኛ ሎምግና ንድሕሪ ተመሊሳ አምዕራፍ ሓደ ቁጥሪ ክልተ ዘላ ጠቕሲ ብዛዕባ ብዙሕ ክንዛረብ ደሊ ንምንታይ ከመይ ጌርናይና ህያዋን ንኸውን ምክንያቱ ህያው እንተዳ ሆንካ እንታይ ትኸውና ማለት ኣትሞትና ማለት ሓቂዶ ኮሮናውን ወላ ሓንቲ ገብረካ ማለት ኣብ ዓለም ዝርዕድ ዘበለ ነገር ኩሉ ንዓኻ ወላ ሓንቲ ነገር ኣይኮነን ንምንታይ ህያው ኢኻ كم يجرك هياو خونكا بت هياو سلز خونكا نسوس سلز موت انتخابات موتنها ولا بارك ازي تسفا كريستيان كردان نازل له تسفا كريستيان ازيو دايو كابت هياو سلز خونه هياو كوينو ذا العالم ينبر ስለዚህ ምዕራፍ ሓደ ቁጥር 2 እንመለስ كم يجرنا هياوان كم نخون نلو ማርስተይ ازيو بسلسته مسكرنت صنعه كيدان አለካ بسلسته مسكرنت صنعه انت አለካ كيدان አለካ ዝብል አረስተይ ስለዚህ ኣብ ምዕራፍ ሓደ ቁጥር 2 ተራኺና ከምቲ ናይ ቀደም ፍልጠት እግዚአብሔር አቦና بقدስና መንፈስ ንምእዛዝን بدم ኢየሱስ ክርስቶስን እንጻገን ጸጋን ሰላምን አባሃትኩም ይብዛሕ ይብል እንታይን ከምቲ ናይ ቀደም ፍልጠት እግዚአብሔር ብናይ ቅድስና መንፈስ ንምእዛዝ بدم ኢየሱስን እንጻግ ጸጋን ሰላምን አባሃትኩም ይብዛሕ እንታይ ክንደይ ነገር ይናልና እዚያ ሰለስተ ነገር እንታይን ትነ እግዚአብሔር ናይ ቀደም ፍልጠት ቅድስና በመንፈስ ቅዱስ ዝርከብ ቅድስና ብናይ መንፈስ ቅዱስ ድፊት ወይ ካሕልኻ ንምዛ ኢየሱስ ክርስቶስ እንደገና ብምንጻግ ደም ኢየሱስ ክርስቶስ ንርእይለና ሐዋርያ ጳውሎስን ኣብ ኤፌሶን ቀዳማይ መልእክቱ ካብ ቁጥር 4 እስከ 6 እንታይሉልና ኣሎ ከንቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎም እንድንከውን ቅድሚ ምስራት ዓለም ብኡ ዝሐረየና በቲ ፍቑር ብኡ ዝጸገወና ንውዳሴ ክብሪ ጽግኡ ብፍታው ፍቃዱ በኢየሱስ ክርስቶስ ንርሱን ውልርኩን ኮኖ ቀደም ታይብል መደበና ብላባራኽ እዚ ሰብ ብፍላይ እግዚአብሔር ሰብ ስሉ በሆሙ ዝመጽ አይኮነ ታይላ በእግዚአብሔር መሰረታዊ ፕላን በእግዚአብሔር መሰረታዊ ሐሳብ ካበይ ቅድመ ምስራት ዓለም ጀሚሩ ዝነበር ሐሳብ ንሰብ ስለዚህ ሰብ ክንድምንታይ ክቡር ከም ዝኾነ ኢና خرዳ ዝግባአና እዚ ሰብሲ ክንድምንታይ ይክቡር
እግዚአብሔር ሲ ስኡሉ ይኹን ዝበሎ ፍጥረት ኣይኮነ እንተዳ ኣቀዲሙ እንታይ ክኸውን ከም ዘለዎ ንሰብሲ እግዚአብሔር ተገበረሉ ዝመደበሉ ክንድምንታይ ይመድበሉ ራይዎሞኒ እቲ ናይ ኤፌሶን ብፍላይ እንተሪኢኹሞ ከምቲ ብፍቕሪ ኣብ ቅድሚ ቅዱሳንን ኣብ ቅድሚው ቅዱሳንን መንቅብ ዘይብሎምን ምንት ክንከውን ቅድሚ ምስራት ዓለም ገበረና ብኡ ሓርየና በመን በኢየሱስ ክርስቶስ ድሓር በቲ ፍቁር ብኡ ጸገውና ኃይሉ ንውዳሴ ክብሪ ብፍታው ፍቃዱ እንታይ እንከውን በኢየሱስ ክርስቶስ እንታይ እንከውን ንርእሱ ውሉድ ክንኮኖ እግዚአብሔር አምላክ መድብና ዋው እንታይ ክንኮን ነው መድብና እግዚአብሔር አምላክ ውሉድ ክንኮኖ ጳውሎስ ሰብሮም የጽሕፍ ኮላ ብሻማ ምዕራፍ ካንተ አለ ውሉድ ካብ ኮና እንታይ ይሉ ወረስ ድማ ኢና ስለዚህ ንኸንቱ ይኮናን ዘፍርሕ ተጃጅ ወላ አንተ ነገር ከም ዘይብልና ከዛራ ደለ ዘለው አምላክ ባራ ንምንታይ እግዚአብሔር ውሉድ እንታይ ገሩካ አምላክና ነባሪ ስለዝኾነ እቲ ውሉድ ናይቲ ነባሪኻ ነባሪ ይኸውን ስለዚህ ወላ ኣብዚ ምድሪ ዝኳ ዘፍርሕ ነገር እንተሎ ሞቱን ዝበሃል እንተሎ ሞቱን አማንታ ይብሉን ሓል ይብሉን አምላክ ባራ ንምንታይ ምስጋገር ይንዑ መንገዲ መኻዲን ዘላለም ምስ ዘላለም ጽበየ ዘሎ አምላክ ነብር መንገዲ ስለዚህ ኢየሱስ ክርስቶስ ተገበረ ይዝለና ዘሎ በኢየሱስ ክርስቶስ ተገበረና ውሉዱ ክንከውን ማዓስ መደበና ቀደም መደበና ኦኬ ስለዚህ ቀዳማይ ናይ ቀደም እንታይ ፍልጠት እግዚአብሔር ኣብቲ ናይ እንግሊዝ እንታይ ዝብል the foreknowledge of God the Father ይብል እዚ ሓሳብ እዚ ንዘመናት ብዙሕ አከራኺሩሎ ተዘከራኸር ነገር ከም ተፈልጦ አርሜኒያኒዝም ዝበሃል ወይ ካልቪኒዝም ዝበሃል ክልት አታሳስባ ስነ መለኮት እዩ ብዙሕ አከራኺሩሎ ንዓይ ግና ትርዳ እንደዚያ እያ ኣብቲ ፅሕና ይኹን ኣብቲ ሕጂ ዘሎ ሰብ ዝከራኸረሉ እግዚአብሔር ንሰብ كتف تحدخا كدحن يلوز كم زي فترة يزردان نعي قال أملاك يرقفني انت يبل نتهم تهذبل قال أملاك نتهم بسمون إذا آمنوا نتهم تقبلوا زبلوا كلهم بسمون إذا آمنوا قنا ولد أملاك هونو تقبل مثل حبون اوكي أبزيا ليلام قلنا يلان نتهم تقبلوا زبلوا كلهم بسمون إذا آمنوا قنا ولد أملاك هونو مثل حبون ስለዚህ እንታይ ትምርጫ ናይ ሰብ ማለት ለቶም ተቀበሉ ዘበሉ ሁሉም እንታይ ተቀባሊው ለቶም ናተይ ካዝበሉ ናተይኹም ባህሊው ማለት እዩ ስለዚህ ናይ ውልድነት መሰል እዩ ተዋሂቡና አምላክ ባረኽ በዚህ አንጋጋይ ኮሙን ይሉሎ ዮሐንስ ኣብቲ ሳልሳይ ምዕራፍ አምላክ ይሉ በተሓደ ወዱ ዝኣመነ ኩሉ ነዘላለም ህይወት ምን ትኽረክብ እንበር ከይጠፍስ ንወዱ በጃክ ሳዕ ዝህብ ክሳዕ ክንድዚ ንዓለም ኣፍቀራ ኣምላኽ ንወዱ ዓለም ብኡ ክድሕን እንበር ንዓለም ክፈርዳስ ኣይለኣኹን ብኡ ዝኣምን ኣይፍረዶን እዚ ኣምን ግና በስመ ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪዶ ኣሎ ብለና ኦኬ ተዝብለና ዘሎ እግዚአብሔር እንታይ ገበረ ዝብለና ዘሎ እግዚአብሔርስ እንታይ ገበረ ዓለም እንታይ ከይኸውን ከይጠፍእ እንታይ ገበረ እግዚአብሔር ንሓደ ወዱ እንታይ ገበረ ኣብ ክንደ ዓለም ሲን እግዚአብሔር ንመን እንታይ ገበረ ንወዱ ለኣሆ ኦኬ ከመይ ዘገርም ምስጢር እዩ ንክርዳእካ ዘገርም ምስጢር እግዚአብሔር ሲ ልዕል ወዱ ልዕል ሓደ ወዱ ሲ ንዓለም እንታይ ገበራ أفكار. سلزي منتان عالم كي تفس إن جبريت لنا ذلوا إخزافير نحد ودو لا أخي من لوات يخينوا ما ليش يملها بارا. إذا هاد أسي بوث هاد تعدق هيزو. نزيو هارب أولوز نسب قرن تخزارو كله. منتان نحنا تركن كون نسي لو حمشي عرف نسون تيخونه
ሓጢያት ኮነ ምን ልዋጥ ኮነ አምላኽ ባረኽ አታነ እግዚአብሔር ሰብ ክንድምንታይ ኻተፈቲኻ እግዚአብሔር ስንሰብስ ክንድምንታይ አፍቂርዎ ዘገርም ፍቅሪ እግዚአብሔር አሎ ንሰብ ሞ እንተዳ ሞዳ ትጃጁ አትጃጁ አጅኻ አትፍራህ ስለዚህ አብዝርዳና ዘሎ እንታይ እግዚአብሔር ንዓይና አኻትኩምን አቀዲሙ ታገሩናዩ መድቡናዩ መድቡና ጥራሕ ዘይኮነስ ወዱ ንሓደ ወዱኻ ኣብ ክንዳና እንታይ ብዩ ዋጋ ከፊሉ እንታ ክንከውን ንሕና ኣሕዋት ሓደ ወዱ ክንከውን ውሉዱ ክንከውን ዘገርም ፍቅሪ ዘገርም ሓልዮት ንሰብ ክርድኦ ዘይክእል ዓሚቕ ዝኾነ ፍልጠት እዚ እዩ ተገይሩልና ዘሎ ስለዚህ ክንድምንታይ ክቡራት ምዃንና ክንርዳእ ናይ ብሓቂ የብል ኣለኹ ይዛረብ ኣለኹ እዚ ምፍላጥ እዚ ከመይ ዝኣምሰለ እንተዳልናዮ ምናልባት ዓሞፅ 3:2 ከተውፅኡለ እንተዳኺልኩም ዓሞፅ ምዕራፍ 3:2 كم تزبل الله زعبا إسرائيل وتزاري بوزي أنا ككلهم عالتات مدري نعخاتكم نبينكم فلتكم سلازي بسر أوسعهم كان تقطعكم يبل عموز معرف 3:2 أبزي حنت حرجة تا كوس داد اللي زلهم تا نعاهدكم نبينكم تجبركم فلتكم تبقاليا اتا مفلات تبقال ابزي ابزر فتره رابع معراف قطري 10:3 نرخوينا سوري ابزر فتره معراف 4:1 سوري ابزر فتره معراف 4:1 خا እንደገና نرخوا እንታይ ተብላ በኻ አዳም ድማ ንሰበይቱ ሔዋን ፈለጣ እሞ ጠነሰት ዝብል ቃል ኣሎ እዚ ምፍላጥ እዚ ክንዚ ከምዛ አምሰለ ስለዚህ እግዚአብሔር ንዓና ወይ ካንኻ ነቶም ናቱ እንታይ እዩ ኢንቲሜት ዝኾነ ወይ ካ ናይ ብሓቅ ዓሚቕ ዝኾነ እንታይ እዩ ፍቅሪ ከም ዘለዎ እዩ ምፍላጥ ዝብል ቃል እዚ እዩ አዳም ንሔዋን ፈለጣ እሞ እንታይ ግበረት ጠነሰት ዝብል ካብዚ ዝመጽእ አተሓሳስባ እዩ ማረ እግዚአብሔር ፈለጦም ክብል ከሎ እንታይ እዩ ዝብለና ዘሎ እግዚአብሔር كندزي يوافقيرهم so much deep intimate ዝኾነ ፍቅሪ እግዚአብሔር ደቂ ሰባት አፍቂሮም ይዝብለና ዘሎ እንበሪ እቲ ፈለጦም እሞ አቀዲሙ ወሰነሎም እዚኦም ጥራሕዮም ዝድሕኑ እዚኦም ግን አይድሕኑ የሚሉ አይኮን ዝብል ዘሎ ኣብዚ ኣብዚያ ትብል ዘላ እንታይ እግዚአብሔር እንታይ ገበረ ፈተዎም አዓሚቁ ፈተዎም ክንድምንታይ ፈተዎም كمت أدم نهوان فتوامو زفلتا كمو خاص تنست كندوز أكليو انتريخمو زي ملكوتاو ركب أمانين እግዚአብሔር ወይ ክርስቶስ እንተሪው ለሃ ከም ሰባይን ሰበይቲን ተገይሩ ተመስሉ ለብዙሕ ቦታ አብዙሕ ቦታ ምርጻፍ ካብ ዘፍጥረት ጀምርካ ክሳራ ዮሐንስ ደጋጊሙ ተመስሉ ሎ ክንድምንታይ ዓሚቕ ምዃኑ تفترت تي فلتت تي وكات فورتي ስለዚህ سؤالنا أنا جاجو طرحك ولدل له أملاك انتايو أفكاري رقمتين أنا فرح تخفرحنا دلوس دلو قويتا يس كريستوس النفس نسجان تقتل مو نفسي ولا كاد دربي نسينا هم فرح دلنا እግዚአብሔር አይፈልጥ እንዲሞ هو يفلጥ نقول ነገር ፈልጥ هو يفلጥ አረብራውያት ከም ዚሉ ጽሕፍሎ አቅድ ማዓኑ ሁሉ ስጋ ጋህ ዝበለን ቁልዑን እንበር አቅድ ዝሕባት ወል ሓደ ነገር የለን ይልሎ ስለዚህ ራን 4:13 አቅድ እግዚአብሔር ሲ ዝሕባ ወል ሓደ ነገር የለን እግዚአብሔር እንታይ አብ ኩሉ ዝነብር አምላኽ አብ ኩሉ ዘሎ አብ ኩሉ ዝርኢ አምላኽ
እግዚአብሔር ንኹሉ ፈልጦ ዲ እዎ ፈልጦ ብርግጽ ቅድሚ ሕጂ ነዚ ሕቶ እዚ ምስሓተተ ሓደ ግዜ ፓስተር ኢሳቅ እንታይ ኢሎም መሊሱ ኣሎ እዚ ኣተሓሳስባ እዚ ፓራዶክሲካል ዝብል ቃል ንእንግሊዝኛ ተጠቂሙ ገሊፅዎ ክልተ ሓቂ ግናኸ ክልተ ዝኾነ ሓሳብ ከዓ ዘለዎ ግናኸ ሓደ ዝኾነ ነገር ከዓ ማለት እዩ ስለዚ ፓራዶክሲካል ዝብል ክሳይ ኣተሓሳስባ እዩ እዚኣ ቁሩብ ዶክትሪናል ክሳይ ብድሕሪኡ ግን ዘሎ እንታይ ኢሉ ብቅድስና መንፈስ ኢሉ through the sanctifying work of the spirit ዝብል ቃል እዩ بقدسنا منفس زبل حساب انتايو through the sanctifying work of the spirit okay يهم دو ابزي نمدحنا نجر كتريو هلهم ثلاث اكل سلاسي هم تريو هكذا እግዚአብሔር አብ እግዚአብሔር መንፈስ ቅዱስ እግዚአብሔር ወልድ ወካወድ አብ ወልድ መንፈስ ቅዱስ ሰለስቲዮም ይኹም ትሪኡ ኣብዚ አገዳስነት ናይ ሓደ አማኒ ምድሓንሲ ብሰለስቲዮም ዝቆመ እግዚአብሔር አምላክ እንታይ ገበረ ጸውዐ መንፈስ ቅዱስ ካ እንታይ ገበረ ቀደሰ ወይካ ፈለየ ወይካ ረትዐ ኢየሱስ ክርስቶስ ካ እንታይ ገበረ ደሙ ነጸገ ዝብል ኢና ክንርኢ ማለት እዩ ቀጽልና ክንርኢና አምላክ ባራ بقدس منفس ويكانها بقدسنا منفس through the sanctifying of the Holy Spirit تاخوينا تفلينا ويكانها تقدسنا انت كنكون نمنتاي ناخوم خوينا ني يسوع كريستوس انت كنكون ازوزات كنكون نابو كنقرب ايو ኤፌሶን ራብዓም ቆሶር ኤፌሶን ቀዳማይ ምዕራፍ ቁጥር 13 ኮም ይዝ ነገረና መንፈስ ቅዱስ እንዴት ገበረና ናብ ኢየሱስ ክርስቶስ ይቀርበና እንታይ ክንከውን እዙዛት ክንከውን ኢየሱስ ክርስቶስ ታይከውን እዙዛት ተአዘዝና ክንከውን ናብ መንፈስ ቅዱስ ከም ዝገሩ ይቀርበና አምላክ ባረኽ እግዚአብሔር አምላክ እንታይ ገሩና ይዝብልና ዘሎ መሪጹና ብዛዕባና ይግድሶዩ ከመጀመሪያ ካብጥንት ጀምሩ እንታይ ገሩልና ወሲኑልናዩ መደብና ገሩይ ኢልና አቀድሙ አጃ አጽል ተብላለ መንፈስ ቅዱስ ካንተ ገሩምላለ ናብ ኢየሱስ ክርስቶስ ክንአቱ ወካ ናብ ኢየሱስ ክርስቶስ ክንግዛ ክንብርከ ካንተ ገብራለ ይቀድሰና ይፈለናለ ስለዚህ ለእግዚአብሔር ሰብ እንታይ ፍሉይ ተፈለይ ምን ይፈልይዎ መንፈስ ቅዱስ ይብለና ዘለ እርቡን ርስና ማተም ድሓና ከም ዝኾነ ጳውሎስ ኣብ ኤፌሶን 1 ቁጥር 13-17 ጽቡቕ ገይሩ ነጊሩና ኣሎ ሮሜ እንቶም ትጽሕፉ ዘለኹም የዛረብ ዘለኹ ሮሜ 8 ምዕራፍ ካብ 9-13 ኻ ብዛዕባ መንፈስ ውልድነት ብዛዕባ ናይ መንፈስ ቅዱስ ምንነት ኣብ ህይወትና ኻ ኣግፊሑ ጽሒፉ ኣሎ ጳውሎስ እንደገና ኣብ ኤፌሶን 3:16 ኻ እንታይ ብላሎ بمنفسو ابتناي وسط السب بحال من تخترتعو كم تحبت خبرو كبكم ازي يصلي الله يلو بمنفس بحال من تخترتعو لازم منفس قدوس اقداسي اب هيوتنا بزعبا زيتات قالنا كنصحف ترالنا كالاي قرنطوس معراف 3 قطر 8 كنصحف نخلينا غبرهارا شاوع معراف قطر 51 كنصحف نخلينا قدامي تسولنقي 5:19 ኤፌሶን 4:30 ወዘተ ክንጽሕፍ ንኽእልና ግና ኸያትን በጎይታ ፍቁራት ዝብልካ ኣብ ካልኣይ ተሰሎንቄ ቁጥሪ ምዕራፍ 2 ቁጥሪ 13 ከም ዝብልካ ንርኢ ካልኣይ ተሰሎንቄ ምዕራፍ 2 ቁጥሪ 13 ከም ተውጽኹም ለይንሳ ካልኣይ ተሰሎንቄ ምዕራፍ 2 ቁጥሪ 13 ከምዚ ዝብል ግናኸ አቱም በጎይታ ፍቁራት ሕዋትና አምላክ ካብ ጥንቲ ብናይ መንፈስ ቅዱስና በእምነት ሐቅን ንምድሓን እንታይ ስለ ዝገበረኩም ስለ ዝሓርየኩም ካልኣይ ተሰሎንቄ 2:13 ንዕና ብዛዕባ ሃጥቁን አምላክ ኩሉ ሰዓት
كنمسكنو قبوناي انتي زبلنا زلو جناخي أتم بقيتها في أورات حواتنا أملاخ كابتنتي بناي منفس قدسنا بأمنة حقا مدحان سلا زحاريكم كما أسي جميري منفس قدس كا نعنا تيتم غيرنا قدسنا كابتنتي كمجمريا مالتي أملاح بارك سلازي سرحيت ناي እግዚአብሔር አብ ስርሒት ናይ መንፈስ ቅዱስ ስርሒት ናይ ኢየሱስ ክርስቶስ ከም ዘሎ ኣብ ምድሓና እዚ ኣጸቢቕና ክንዛረብ ዝደሊ ነዚ ኢና ውሉድ ከመይ ጌርና ከም ንኸውን ነዚ ኢና ኣብቲ ሓድሽ ኣብቲ ሕያው ከመይ ጌርና ቅርብ ከም ዘለና ቃል ኣምላኽ ትነረና ዘሎ ማለት እዩ ኣምላኽ ባረኽ ስለዚ ሕያው ክትከውን እንተ ኮንካ ኣብ ሕያው ትቀርብ ኣለካ ናብቲ ሕያው ምስ ቀረብካ ዝኸውን ነገር እዚ እዩ እግዚኣብሔር ኣምላኽ ባረኽ እቲ ብድሕሪኡ ዘሎ እንታይ ዝብል ሓሳብ ኣሎ ንምእዛዝ ኢየሱስ ክርስቶስ ንምእዛዝ ትብል ቃል ኣላታ ንመን ምእዛዝ እያ ትብል ኣብቲ ናይ እንግሊዝ ተርኢናዮ ጽቡቕ ገይሩ ክሕግዘና ክእል እዩ ንምእዛዝ ኢየሱስ ክርስቶስ ወይ ከዓ to be obedient to Jesus Christ ዝብል ኣብቲ ናይ እንግሊዝ ኣብቲ ናይ ትግርኛና ቁርብ I think ጸገማት ኣለና ግና ዜሮ ግና ሓሳብ እዚ እዩ ንምእዛዝ ጥራሕ ትብል ዘላ ኢየሱስ ክርስቶስ ትብል የብላን ስለዚ ኣብቲ ናይ እንግሊዝ ግና ተርኢናዮ ንምእዛዝ ኢየሱስ ክርስቶስ እያ ትብል መን እዩ ናብ ምእዛዝ ኢየሱስ ክርስቶስ ዘምጽእ ዘሎ ናብ ምእዛዝ ኢየሱስ ክርስቶስ ዘምጻና ዘሎ መን እዩ መንፈስ ቅዱስ ከንረሰ እቲ ቃል ይንገር ብዝናን ሰምዖ ኣባናኻ ከም ዝስወጥ ከም ዝረትዓና ዝገብሮ መን እዩ መንፈስ ቅዱስ እዩ መንፈስ ቅዱስ ካንታ ይገብረና ንሕና ከም ንእዘዝ ንመን ንኢየሱስ ክርስቶስ at the end of the day መወዳታ ኩሉ ነገር ንኢየሱስ ክርስቶስ ክንግዛይ ወይ ከዓ ክንእዘዝ እዩ ነዚ ገብር ስልጣን ዘሎ ከለ ዘሎ መን እዩ መንፈስ ቅዱስ እዩ ስለዚ ግደ መንፈስ ቅዱስ ኣብ ህይወትና ክንምታይ ምዃኑስ ክርዳ ከመይ ኣጸቢቑ ኣገዳሲ እዩ ግደ መንፈስ ቅዱስ ኣብ ህይወትና ዘለዎ ክንምታይ ምዃኑ ምፍላጥ ኣገዳሲ እዩ አምላህ ባርኩ እዚ ንኢየሱስ ምእዛዝ ማለት ካብቲ ግበር ኣይትግበር ዝብል ማለት ካብ ቁርብ ፍልይ ዝበለ እዩ እዚ ግበር እዚ ትግበር ትእዛዝ እዩ ሓቂ ዶ እዚ ምእዛዝ ግና ካብኡ ፍልይ ዝበለ እዩ እንታይ ዓይነት ምእዛዝ እንታይ ኢልና መንነትካ ብመንነት ኢየሱስ ክርስቶስ ክግዛእ ምግባር እዩ ኦኬ እንደገና ክዛረበሉ እዚ ምእዛዝ እዚ እንታይ እዩ መንነት ናትካ ወይ ከዓ ናትካ ኩነት ብምሉኡ እንታይ እዩ بمنة يسوع كريستوس ويكا بقيت النت يسوع كريستوس انتي خوني كجزاي يسوع كريستوس حنسا مسرخ بكا وكان خا يسوع كريستوس مسا حنسا مستجزاها دحري ونسخا ناتكا اهون كان يبلنا على املاح حجي نمنيكم يبلنا تشيتكم يهون نمن لكريستوس تشيتكم يبلنا ازاي عندت مجزاي زارب زلو ويكا ازاي عندت مزاج زارب زلو اوكي زي صبو غير غلطو يدلي بحقي يعقوب حو يسوع كريستوس حكى له تملك الصحافة ملكتي يعقوب الصحافة حو بيتنا يسوع كريستوس وكانت نمجمريا بتنبر بتكريستيان أبي يرسالم مرحيز نبره حو بيتنا يسوع كريستوس أوكي مش قلت أنا يسوع كريستوس بحنسا نيرهم أتجزا بحنسا عبيون بحنسا بالعم بحنسا بتيم جناخي يسوع كريستوس مسردو يسوع كريستوس مفلتون يسوع كريستوس مسرخبو جنا نتايلو يسوع كريستوس نتاي نعيلو قويتاي تملس رمبو أنا باريا من يسوع كريستوس يلي زارب يعقوب أنا من باريا يسوع كريستوس كمون يهودا حو يسوع كريستوس يو أنت يلي زارب تملك الصحافة يهودا زارب زلهم أنت يلي زارب سخا أنا باريا يسوع كريستوس باولوس يسوع كريستوس مزرخبو أنت يلو أنا من يلو باريا يسوع كريستوس كم زي أمثلة attitude كم زي أمثلة تحساسبا كلوكا إيز قبرك مالت يسوع كريستوس مزاز يسوع كريستوس أونجيل ماتيوس 10 استمعراف كم زي بدالله أتينا عيك سعب الدليل انتايلو انتاي قبر له نفسه يقبض مسكالو يلعل دحري انتاي قبر الدحري يسعب ثلاثة نقر نخص سعب الدليل نقر انتاي مجمري انتاي مقباض نفسها دحري انتاي
مسوخ مزلو مكرا مسوخ مزلو كله حسر مكرا بدحر انتايو مسعبي مزل إذا خمزة عينت ملوات إذا خمزة عينت obedience وكان خا مزازي وزار زلو أبزي حارة بيتروس سلطرة مزازي يكونن حواتي منفس قدوس انترا رتعنا جابر أملاح بارخ منفس قدوس انترا أنا جزينا نيسوس كريستوس كسع نززون كسع هندوها رتعنا كريستنا قللي تلوخو نيمن تبل تلوخو زمدر نيمنها انت زي اللوخة نيمنها أملاح بارخ وناني خامنيو يسوس كريستوس سلازي كمزي انت راهوينو هيوتك أملاح بارخ كمزي انت بالكاس نبرها كناخ انتي نقدميت نابت تحنت علامة ناتأمتك نتنزل عالم حسب أملاح ناترداها يتبدحري خازلو كله نقدفك نقرميت نابت حنت علامة نابت تسقل يسوس كريستوس ناوي خاتم مزجبرك أملاح بارخ حسب كريستوس أو كتنبرك حسب كريستوس أبو كتأتي زجبرك مجزاء زي نزاد زي هذا كذي هي قالات قليل يفعل لنا زجبر لك عندي وات زجبر لك زي زجبر زي مزاز أيقونة زي مزاز زلوا زلوا جنا فريز ولا مزازيو بعلخا فتخا نجزء رسنا هنتايو بالعلخا خلوا جويدا خمسلو نعوق تحجسوا ويكانها نسوا دز بلو نجر مقبر مسعار مالتي قالت قرب يا حسر دي نزه جلسوا خبركم مثال الذي زخون نامني بعلو يسوع كريستوس يا كيلو تقولنا له بطرس بعلو معرف حدا سوري معرف كلته قطره سوري قدامي ملكتي معرف كلته قطر سران كلتن ساعه سنسلسن او صلو يموني تاتبلالا تصلي تقولوا الله باركم دسو حاجه زغبره تنكرون افاو دي رهبه مصرفو يبل مليسو انت يكون انت زغبره دي صرفه مكرام تصغبوخا نتبقنعنا تفردا نغرو حليفها منبر زي يفرعها ريفورو أزين تاي بحال ذي مزات ويكان خا نرس خان تاي مغارم هابي قليل نقر مسلاكي قلنا تتلوط أقنا حدا سب قليلو كان خاطر طر تبل بكا تخون تفاكا أنكو كم تيسوس حلفوا مكرا بوك تحلفي ترفسي حواتي حق الناس نقدر ذكر أنا بعمل دليل له مالتي تاي جبرين لونسو متصرفوا مليتون تاي جبرين هاي تعرفين مكرا خام تاي جبروا تاي مستنكفوا دي دلله تاي دلله نببو مكرا تاي متجبروا مكرا خام مستنكفوا دي دلله أزجبوا ولا كأزجبوا مكرا أزجبوا مبارك جن قدايو بس مني مالتيو مستزلاهو هاليلويا يربونا ياشا مستزلاهو كاب سماي تلاقيه يمسيو أملاح بارك مستزلاهو ترى قدايو مسيف زلوا زكون أنسخا خان ترى تسويها إجابير أملاح نعخ خان ترى تسويها هينو ناتو حري ولا رن ترى كونكا جنان تها قدايها مسيف زلوا يكونن قدايها مسيف سماي زلوا أملاح مصرفوا مليسو زي طرفه مكرام تسقبوا خان تجبره ملسها بنتدا بقنعنا زفرد ابولو نعون تجرو بده هبو مر نمانم تجبرن افرارحن ازي يتم ازاز مبار اللهم رب سيتردد نردادنا حتى حواد اوش كنت قدمنا يا مساء وقت تتلو نردار لنا
رومي شارشة معراب قطر 16 خان تايد لالو سون توصيهم لي رومي شارشة معراب قطر 16 نمزازو بارد كونو انتايلو نمزازو بارد كونو رؤسكم نتبو نحاجات كونو نموت نمزاز تخوينو نصركي نتي تزازوس بارتو كم زخونكم دو ايتفولتنيهم نولف الززة سبا لا كده اي كون اللين يبلك انا كما يبقى لك ذيك الكوين يكونن فقاد سلازي بلو طرحيو ابوش طوسي حل سلازي بلو طرحيو هذا سب شجارة ايتتك خلكات زاربو مش انت هقول اكا ايتتك تبلو كما يجرا ابيني اندي بلكا ግን መገሻ እንተዳ መጽዮ ገና ነልሴ ናብዘ ከብዚ ለሰይ አውስትራሊያ እንተዳ ሆይኑ ሓደ 30 ዝኾን ሰዓት ከየትከ ይሐልፍ ስለምንታይ ዳ ክንዱ ዝኣክል ከየትከ ዝሐልፎ ኩሉ ነገር እንታይ ኣብዚ ዝለ ማለት እዩ ክትዘዝ ተኾንካ ነዚ እንታይ ትገብረለካ ማለት ክትግዝኦ ለካ ሽዑኡ ንሱ እንታይ ይኸውን ብመንፈስ ቅዱስ ስለዝገዛ ኣምላኽካ ንኻ ሰላሙ ኣብኡ ስለዝሕድር ነዚ ኣምላኽ ዝደለየ ነገር ክትገብር ወላ ሓን ፀገም ይብልካን ሓጢኣት ተገዚኡካ ባሪ ሓጢኣት ኢኻ منفس قدس زيها متجزيو كها بارا منفس قدس زيها أملاك بارا سأزين نمزازو بارك تكونوا رؤوسكم نتوبوا نحاجات تخوينو نموت نمزاز تخوينو خا نتركي هاليلويا نحاجات تخوينو انتاي نموت نترك تخوينو خا انتاي نمزاز نترك تخوينو خا انتايو نزل عالم هيوت نتتزازوس انتايو باروت كم زخونكم دو اي تفولتوني كم دليكم نبزخين نبتمساب لك ولف انت لك ولفي ها يبلا كامزي هنف نف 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 يبلا كولف انت راخوينو ومو خا منفس قدس كان خان ترا غزا ها خون باريا منفس قدس راخون كا باريا سخون كا خان خا نكريستوس نغير كان تاي غبركا هنف نف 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 يبلا كام لخ بارخ من غزيو كا خمزلو اگداسيو ات زغزا كا نسيو كم دلي زغبركا ስለዚህ ይብለና ለው ቃል አምላክ ማሬ መንፈስ ቅዱስ ገብረና ዘሎ ናይ ገብር ብለና ዘሎ ናይ ኢየሱስ ክርስቶስ ክንግዛ ናይ ኢየሱስ ክርስቶስ ክንከውን ሃሌሉያ ናይ ኢየሱስ ክርስቶስ ክንከውን እሱ ተገብራሎ ክንግዛ ገብረናሎ አምላክ ባረክ ክንዘዝ ገብረናሎ እዚ ስራሕ መንፈስ ቅዱስ ዛሬ ጎረረ ኢሎ መዓልተ አልፈልጥ ሃሌ ምን ገዛናሎ نمني ناتجزينا زلنا نمني ناتجزينا زلنا من يززنا زلو من يكم دلله يزقبرنا نأملاك أنت راهم كاتزز أملاك برا أملاك جناب سماء سلزلت بيك هذلو إذا ما تدري نقدر نعها أقداسي يكونن مالت أقداسي نجزيس نبرد اللي كي أملاك برا جناخ هذلو مكانيو سبات ما تيم لو ميكوت موتي خا لو ميكوت خويني خا قلم ليلهم عجو جو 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 أبيلهم زاش ما يقولوا خانيم عيد فرحني خا مالك أملاك برا فرحت خا أبي زلو نتي أفسم هذا زلو نتي زرقي خاطر زارم مالك هاليلويا يا نبو راشا يا رب رب الله سلزي نمن تزال لها من يجزا أكله وثاني إيو يبلا له نعيقنا موت انتهيلو على أملاخ ربحي يلو باولس حوي حبتي أنا لم يزاروا له من يجزا أكله من يونو كذا له ولف زام درجع تيو ويسيتي أسمعت كنت بزرلوي نمثالي دخولنا بزحسات الله مسح قدس نزي مزاز وصنو أما تشوع تسران حدن كثير تقوليهم قدام يوحنس معرف كلته قدر سلسك ساعة 4 كثير تقوليهم كذكروا كباكزارة بلد اللي جنا حدا نسو قدام سامويل 15 كم 16 ساعة أسران سلسلة ذلوي قدام سامويل معرف 15 ساعة أسران سلسلة ذلوي سقط عليك نينغوس سأقولي
تاريخ ناي نقول سؤال يو سؤال نتاجرو تاجرو ننبب برو توصلنا تقولوا حوار ندين ها معرف 15 قدامي سامويل معرف 15 هاتفو شعر سامويل نسأل እግዚአብሔር ሎሚ እንዳይልዎ ለይቲ ተዛረበ ንክነገረካ ጽናሕ በሎ ንስኻ ተዛረብ በሎ ቀጽል ክሳዕ ቁጥሪ 23 ሳሙኤል ድማ ንስኻ ኣብ ዓይንኻ ንሽቶ ከለኻ ንስኻ ሓለቓ ነገራት እስራኤል ኣይኮንካን እግዚአብሔር ድማ ኣብ ልዕሊ እስራኤል ንጉስ ክትከውን ዳገበረካ ቀባኣካ ቀጽል እግዚአብሔር ከዓ ኪድ ነቶም ሓጣን ንኣማሌቃውያን ፈጺምካ ጥፋእዮም ክሳዕ ዝውድኡ ድማ ተዋጋእዮም ኢሉ ንመንገዲ ሰደደካ ቀጽል ስለምንታይ ኢኻ ድሃይ እግዚአብሔር ዘይሰማዕኻ ስለምንታይ ከናብቲ ተዘምተ ተዋረድካ ተቦርጉርካ አቅም እግዚአብሔር ክፉ ዝገበርካ በለ ስለምንታይ ኢኻ ድሃይ እግዚአብሔር ተገበርካ ዘይሰማዕኻ ሳውል ድማ ሳሙኤል ድሃይ እግዚአብሔር ሰምዕስ በታ እግዚአብሔር ዝለኣኸኒ መንገዲ ከይደ ናጋግ ንጉስ አማሌቅ አምጪኡ ኣለኹ ናማሌቃውያን ፈጺመ አጥፈዮም እዚያ አዲ ተባሂሉ ሓሶት ሓንጎል ዝበደለ ጥራሕ ክሰምዕ ደልዩ ግና ኸ ህዝቢ ካብተን ተዘምታ ባጊዐን ኣሓን ካብቲ ሕሩም ዝጸበቕ ሰብ ካብቲ ሕሩም ዝጸበቕ ንእግዚአብሔር አምላኽ ኣብ ኣገልጋል ክስዋሉ ኢሉ ወሰደን በሎ ሳሙኤል ካን እግዚአብሔር ዝሓር መስዋዕት ሕሩድን ከምስማዕ ድሃይ እግዚአብሔር ገይሩዶ ይሕግሰዩ እነ መስማዕ ካብ መስዋዕት ጽንብላል ድማ ካብ ስብሒ ቀጽለለይ ዳዓውል ተገብር ይበለጽ ኢልዎ ሳኦል ድማ ንሳሙኤል ድሃይ እግዚአብሔር መስማዕ ሰምዕስ በታ እግዚአብሔር ዝለኣኸነ መንገዲ ኸይደ ንኣጋግ ንጉስ ኣማሌቅ ኣምጪ ኣለኹ ዝብል anyway ጥራሕ ባዕልኻ ትፈረዱ ዛዕባ ንጉስ ባዕልኻ ትፈረዱ እቲ ተባሃሉ ካልእ እቲ ድልየቱ ዘለኻ ካልእ እግዚአብሔር ከብኡ ተሓጉስ ዶ ኣይተሓጉሰን ዋይ ኣይተኣዘዘን እግዚአብሔር አምላክ ምዃኑ እግዚአብሔር ጎይቶ ምዃኑ ቃል እግዚአብሔር ካ ህያው ምዃኑ ዘይልወጥ ምዃኑ እንተ ዝርዳእ እንተ ዝኣምን ሳኦል ደሞ ገበረ ዶ አይገብርን ንምንታይ ነቲ ናይ እግዚአብሔር ቃል ያምኑ ስለዝኾነ ሳኦል ግና ነቲ ቃል እግዚአብሔር እንታይ ገበሮን አያመኑን አይተቀበሉን ስለዚህ ቃል እግዚአብሔር አምላክ ነው ወላንቲ ይኮነን ስለዚህ ከይድሞ ከም ድልየቱ ከም ትሰምዖ ንሱ ክገብር ግድኒ አሕዋተይ ቃል እግዚአብሔር አምላክ ካብ ኩሉ ይዓቢ ንቃል እግዚአብሔር አምላክ ትእዘዞ ክትሰምዖ ዘይትኽእል ተራሆንካ ወላንቲ ዋጋ የብሉን ቃል እግዚአብሔር አምላክ ትሰምዖ ኣለኻንካ እቲ ቃል ትብሎ ዘለኻ ንሱ ሓቂ ከታምኑ ኣብ ዘሎ ንትገብሮኻ ንዓኻ ኣይጽግመካኒ ጽግም ዘሎ እንታይ ነዚ በሃል ዘሎ ቃል ትሰምዖ ተንብቦ ትሪኦ ግናኸ ሓቂ ኢልካ ኣመንካዮ ሳኦል ግን ሰሚዑ ዘይሰምዖ ኮይዱ ይኮነ ግናኸ እቲ ቃል ተነግረ ንዑ ወላ ሓንቲ ነገር ኣይኮነን በአንጻሩ እዙ ዝነበረ ሰብ መን ንርኢ አብርሃም ንርኢ ውፃእ ካብ ቤትካ ምስተባሃለ ዘፍጥረት 12 ወፂኡ ውፃእ ምስተባሃለ እንታይ ገይሩ ወፂኡ ቀሊል ነገር እንዴት መስልኩም ናይ አብርሃም ውፃእ ቀሊል አይኮነን በጣም ቀሊል አይኮነን በጣም ቀሊል አይኮነን አሳናቱ ቦታውን ካሜራ ጥራሕ ቀላል ታይሽ ክርዳካ ትኸል ቀሊል አይነበረን ግን ወፂኡ ዋይ ቃል እግዚአብሔር እንታዩ ንዑ ሓቂ ጸጊምና ሎሚ ዘሎ ንዓና ከም አመንቲ ከም ናይ እግዚአብሔር ጸጊምና ዘሎ ሎሚ ነዚ ዘሎ ቃል ነንብቦ ንሪኦ ንሰምዖ ይንገረና ኩሉ ግዜ ግና ከሰምዓት ጥራሕ እንበሪ ኣብቲ ምግባር የለናል ይጽግመና ኣሎ አሕዋተይ ከም አመንቲ ኣነ ይብላለሁ ከም ናይ እግዚአብሔር ህዝቢ
እቲ ኣብ እግዚአብሔር ኣብዚ ቃል ተጻሒፉ ዘሎ ቃል ሓቂ እዩ ሓቂ እንተዳ ኮይኑ ክነብረሉ ግድን እዩ ዝጥዕመካ ጥራሕ ኣይኮነን ወላ ነዘይጥዕመካ ከማን ክትቅበሎ ኣለካ ወላ ዘይጥዕም ተኾን ቅበልها ጌታ ብልዓይሲ ኢሎም ጌታ ኢየሱስ ክርስቶስ እንታይ ኢሎም እቲ ዝለኣኸኒ ናይ ቃል ትእዛዝ ዝለኣኸኒ ምግባር ኢሎም ዮሐንስ 4:34 ቁጥሪ ብዙሕ ጥቕሳት ኣሎ ኣብኡ ገድፎ ምእዛዝ ፍረሎ ኣብቲ ምእዛዝ እንታይ ማለት እዩ ነቲ ተባሃልካዮ ወይ ከዓ ነቲ ዝኣመንካሉ እንታይ ትገብሮ ማለት እዩ شو فريق تعصد أملاك بارك فرلو تزز فرم إزاز كان تاي قالوا تعصد فرلو أملاك بارك قلت في لابد خال أتا ربع عايز الله خالف شو أنت تخون لنا الله أبنا قال أملاك بدم يسوع كريستوس نمنساق زبل قال الله وكان ها to be sprinkled with his blood بدم يسوع كريستوس تتهون تنساق لو معلتي أوش درار قيتها حبرنا نوت بلو معلت نيرو واو I miss it درار قيتها حبرنا نوت بلو معلت نيرو لو معلتي واو يقرب نقر بدم يذكر سنة ساق مالت تبالتي أزين مردا تي أبلو كده زقبر دنبارة كله مفلات يلينا بركز زوم نزي ملك ستلا أخلهم نبزحتهم أو هداوان تلا دنبارو نخرج وقت قوم زخ لا مثلاً بلما دفلت تكبري أنا حد ما تنقرون بزح جزية بزح جزية تنقرون سلزه هنا بزح جزية خاتني بقولهم سلزه هنا مالتي أبتي تورا وكابتي رجنا موسى سلزه الله نايهو داوين من ساقدم حرك فلي نايتي مسواتي ويكا أملخهم سرعاتي زنبرة زعبا سرعات إخزابير نموسى كجورو زلوا سرعات انتاي كم زنبرة كم زسعنا نبب برج زمن ساق زيا كم تكلوا أبلو كده زقبر من ساق يكون تنبينا فليت من ساق زيا حنت جزيت راح يخاط غيرها أبلو كده sorry دياو صالي أب زسات 14 كنت شديت 19 منتزلا زسات معرف 14 قطر 6 موسى دما فرات دم وسيدو أبتحوتات جبرو فوائد دم كا فرات دم كا مسوي نتسقو نتي مصحف كيدان وسيدو دما أبزني اتهزبي تجبرو أنببو نساتهم كان تعلم እግዚአብሔር ዝበሎ ሁሉ ንገብር ንዘድ ማበሉ ሙሴ ኸዓ ነቲ ደም ወሲዱ ናብ ህዝቢ ተገበሮ ነጸጎ እሞ እቲ ደም ኪዳን እግዚአብሔር በሁሉን ዘን ቃላት ዚአን ምስኻትኩም ዝገበሮ እንሆ በለ እዩ ኦኬ ኣብዚኣ ኣጠብቅኩም ክትርድኡ ለይ ዝደልየን ሓረጋት ኣለዋ فرأت دم تجروا نبت مسوي نتيجو يلنا فرأت دم كان خاء نمن نتيجو نبت تزبي أوكي معاسي نبت تزبي نتيجو نبت مسوي من ساق أجمع ولا حنت يلون نبت مسوي نخنت أجو ولا حنت أجمع يلون
نبت دم جنا بسور نبت حزب جناس ما عتي نتيجه هاوش أبز ملص اللي سوات زلوا أم كم تان نبادلنا نتفرق عاد دمس ما عتي نتيجه نبت حزبي حزب انتهيلو حزبي እግዚአብሔር ዝበሎ ሁሉ ንገብር ንእዘዝ ድማ በሉ ፔሬድ ተወዲ መጀመሪያ ነተቃለ ታገሩ ሙሴ ነጊርዎም አንቢብሎም ነትሕግታት ነትስርዓት ነጊርዎም ምስ ነገሮም ንሳቶም ካንተ ይሉ ንእግዚአብሔር እንታይሎም ዝበሎ ሁሉ ንገብር ይሁን ያ አንተ ወን ዛረበላ ዝነበርና ቀድማውን ሳያ ንእግዚአብሔር እንተ ዝበሎ ሁሉ ንገብር ተይልካ ማለት ንእግዚአብሔር ታይስካለህ ማለት ካሉ ጎይታ ይብልካል ሓደ ሰብ ዝበሎ ሁሉ ትገብር ተዳኾንካ ባሪያቲ ግበር ዝብለካ ዘለካ ማለት እንደዚህ ይኮነ ግን ምርጫ አለካ እንደዚህ ይኮነ ግን ታለካ ምርጫ አለካ تبهال كايو جبر تبهال كايو انت راح تجبر كونكا جن بالعلي خانت هالو قيت هالو مناتو زبلك هتجبر ادو مزو زياتهم كان خا املاخ يباركم نقول لك زي مول جبر لهم تايلهم نتي تنغرق قال انت يجبر يجبروا كنديم تجبروا كندي برسنت تجبروا هاو كندي كاميتيم تجبروا كله زبالو كله تنجبر نجبره أملاح بارخ زبالو كله تنجبر نجبره زهر انتهي واقع رجال لني تجازيهم تشيطهم نمن نتوانا قال نتوانا تقال انت خونهم تجازيهم يا أملاح بارخ سيد دحريو واقع رجال اللي نجبره حنت رجال لنا تجبرهم لنا بدمو تجبرهم بتدم بعد تجبرهم نتأقوم بلنا أملاح بارخ من ساق دم نمت عليه صحافينا إبراهيم كم سعب نقرنا كم تحقي عساتها ذلوا كل بدمي إبراهيم تشعت خلت عسران كلتن سوري إبراهيم تشعت عسران كلتن كم تحقي عساتها كله دمتي تسري له بدمي تسري بزي مفساس دمون يغرتها يكونه أرون إنكم كل جزءات بس ما رسا يقولون يرام كومو من ساق دم يقولون يرام نبت حزب جنا تنسقة معسيو أبدأ جزء راح أو كل جزء أنا أراهم إذا جنا أملاح بارك بتمثال فرانا يا أبو بتمثال معاز بدحرة زمن كون ذلوا معاز يسوع كريستوس ممسى أبي قرانيو يسوع كريستوس دمو فسفسه وقيتها بارخ انت دمتي حانس عن حوارون عنها نخل هنا تنسقي نحن لهم بأمنتنا نقبله ساتهم فيزيكالي بأكالهم تدسيقهم نحن قلنا بأمنت نتمسواتي نقبله حانس عن حوارو إينا حان قبله عمرها بارخ معالتي هون كانت نتسق نيسوس كريستوس تقبله هولها أبو أتخلها وقيتها بارخ كيرانكا أو حانسا تفتي مولو دم يسوع كريستوس حانسا أن حوارو تجرلو أن سيحكالو سلذي كون دحر أوش سلذي لها نج فرق خيبلكا بسلام كتاتو بسلام كتوت يجبا كايو نتقال إمنو نتقال كان تجبر كايو حرا خوتا كايم له بارك نتقاليو تنبر اتقاليو كل ነገር تكبر قالوا لاخر انت جبره هوسم قالوا املاح بارخ ስለዚህ ዘው ህዝብ እንታይሎም ንሰምዕ ጥራሕት ይኮነስ ነሰባሃለ ሁሉ እንታይ ንገብሮ ነቲ ተባሃለ ዛት ሁሉ እንታይ ንገብሮ ንፈጽሞ ብድሕሪኡ ወልሓንቲ ወጋዕ ደጋ ያለን ኣነ ንስኹም ውን ንጎይታ ኢየሱስ ክርስቶስ ክንቅበሎ ኸለና
ሓጣን ከም ዝነበርና ጠፊና ከም ዝነበርና ካብቲ መንገዲ ሓቂ ርሒቕና ከም ዝነበርና ሽዑኡ እንታይ ኢልና ተጋጊየ ኣለኹሞ ይምለስ ናመን ናብቲ ዝፀዋዓኒ ናብቲ ካብ ፍጥረት ቅድሚ ፍጥረት ዓለም ጀሚሩ ዝመረፀኒ ዝሓረየኒ ከምብረኒ ዝፈቶ ናብኡ ይምለስ ምስልና ሽዑኡ እንታይ ንኸውን ናብ ኢየሱስ ክርስቶስ ንኣቱ ኢየሱስ ክርስቶስ ካንኻ ደሙ ሓንሳን ሓዋሩ እንታይ ገይሩልናዮ ነፂጉልናዮ በአረይ ከምቲ ዝበልኩሁም بسلست مسكرنا زقومة تعلنا كنا نعلنا بدم يسوع كريستوس كا تأخذنا هنا تقدسنا هنا ويا بارخ أتي من ساعة كله نمتاي نمقدس يزقبر نيرو نقدس يوتي ولا تعهدكون ولا تي كداون تيخون ولا يخون كله نتسجل زنبرن تاي من تان قدس يو نتاي نجزاها في ترح فلي خون من تاني እግዚአብሔር ጥራ ከብረሉ አነንስ ኸመኑን ነዝቃል እዚ እወ አሜን حራይ ለምስቀበልናዮ ብድሕሪኡ እንታይ ኮይነና ብናይ ኢየሱስ ክርስቶስ ደም እንታይ ኮይነና ተፈሊናይና ተብልና ተመሪጽናይና ናይ ኢየሱስ ክርስቶስ ኮይነና ሓንሳ ንሐዋሩ እንታይ ኮይነና ጸዲቅናይና እዚ ተቃድ አምላክ ለና ብዙ ጊዜ ጸዲቀ ተብሉን ሳቱን እወ ጸዲቅናይና ብምታይ ጸዲቅና ብናይ ኢየሱስ ክርስቶስ ዘለዓለም መስዋዕትነት እወ ብድሕሪኡ ሞት ገብሩ ይብልኩም እንደ እወ ትገብር ኣለካ ምክንያቱ ምድሓን ሰለስተ ደረጃ ከም ዘሎ ብዙሕ ተዛሪበለሁ ሕጂ ክደግሞ እየ መጽዳቅ ንበይኒ መቅዳስ ንበይኒ ምኽባርካ ኣሎ መጽዳቅ ኣሎ መቅዳስ ኣሎ ምኽባር ኣሎ ጸዲቅና ኢና አምላክ ባረኽ ክንቀደስ ክንገብሮ ዘለና ብዙሕ ነገር ኣሎ ነፍስና أرسل لذي يكون جنب زعوة زاروني نخبر له معلت له ملح بارك نجي كله وصيد كان مودة يسوع كريستوس كم لس كله بزجا خنت سخلنا شعو معلت كرتنا خون صعب زبوها بالله زعوة زارة هم كون أرسل وصاي حجنا ذلنا أرسل تاي ذلنا هنا انتهي له إذا معرف حد قدر خلت ذلا تقصي نساعتها كساعد ذلا انتهي جرا زهابير أبو انتهي جرونا زهابير أبو سوينا راح زي كونس حارينا راح زي كونس كم مجمرة عالم كده فترة كلها مديفنا انت هنكون ورثت هنكون موارث ودو هنكون دقو هنكون እግዚአብሔር መሪጽና አምላክ ባረኽ መንፈስ ቅዱስ ካንተ ይገሩና ፍልይ ያብልና ወገ ይባረኽ እንታ ከንከውን ኢየሱስ ክርስቶስ ክንብርከኽ ኢየሱስ ክርስቶስ ክንገዛ ኢየሱስ ክርስቶስ ጎታ ክንገብር ኢየሱስ ክርስቶስ ካጣብልን ተገሩና በደሙ ሓንሳን ሓዋን ተገሩና ናቱ ገሩና ማለት ተቀድስና በኋላ እንደገና ፍጹም ዝሆነ ኪዳን አለና ባራታነ እግዚአብሔር ሰብ አታነ ክርስቶስ ስዕቡ የትብል ዘለኻ ሰብ ኪዳን አለካ እንተ አይነት ኪዳን ነዘላለም ኪዳን በመንጽ ቆመ በስላሴ ጽቆመ እግዚአብሔር አምላክ ባረኽ ምድሃንካ ሱል ይኮነን ምድሃንካ በእግዚአብሔር አብ በእግዚአብሔር መንፈስ ቅዱስ በእግዚአብሔር ወልድ ዝ ተወሰነ በዚህ እንታይ ዝኾነዩ ዝተሓትመ ጌታ ይባረኽ እዚ ስለ ዝኾነ دعور تحقق كنبر تحقق كاوتا ده بارك موتاخا مصاخا بروخ يكون حقوس يكون سلام يكون فرح زبله ايغزاخا هذا خرج كله انت عارف شو እግዚአብሔር አምላካ ታይትግብር ብላሎ ካልካሎ ታይትጎሮ እግዚአብሔር አምላካ አይተፈትነው ዝብላሎ ተጠንቀ ሐዊሙ አይተዞ እንዳብልኻ ኖ ሐዊ ካቱ አይተበል ኦኬ አነ እግዚአብሔር አምላክ ወዳን ዋይ አይተቶ እንዳተባልካ ሞኖ ከታአቱኻ መስል ኮለካ ክለዝ የብልካ ኾንካ አምኻ ዘይኮን ተገዲድ ከታአቱ እንተኾንካ አምላክ ወጻካ ሙሉ ክለት አለው አምላክ ባራ እንደሆነ ግን አምሮ ይቡካለ ተቀመሉ ስለዚህ ምድሃንካ ሱቁሉ ክሳይ ሆነን ከምዚ ዋዛ ነገር አይሆነን بصنوع نجار قومي تسوى قبر زي تردينا خلو أملاح بارخ تسألي قلت هاي يسوع كريستوس عبيها نزل عالم أملاخها كبير كات نبر قلت هاي كل واقع كفيلكها أنا حوات كان جور كان كون مريض كنا زجرب نجار نسوي كردو زي كل نما نمك زي أملاخه كردو زي كل مو نمسكنك لنا قيثاب تبارخ بنقرر ذا بلا كله نسخال على البال
نزقال كأجزاء رملاخي نسخة أبانا 130 كفرق بالرب تيجي سكوسوس آمين